ቢላሂ እዚ ንፋስ ናይ ዓድና ንደገ ዝሽየጥ ነይሩ እንተዝኸውን ኩለን ሃገራት ጣምጣም ምበሎ። ኩለን። ከምዚ ማዕድን ኤክስፖርት ዝኸውን ዶ? ልዕሊ ዝኾነ ይኹን ዓይነት ማዕድን ምተጠልበ። መምህር እንታይ ትብል ኣለኻ? እዚ እኮ ዝኸድካ ኸይድካ ዘይርከብ ዓቢ ጸጋ እዩ። ኣብ ካልኦት ሃገራት እኮ ካብ ማራ ቁሪ ዋላ ቆርበት ተኸዲንካ ከማን ኣይትመውቕን። ኣብ ገሊኡ ሃገራት ከ ካብ ማራ ዋዒ እንታይ ትብል ኣለኻ? ጠንቀስ ኢልካ ክትወጽእ ኣይትኽእልን። እዚ ናትና እኮ ያ ጀማዓት ኣልኬር ያ። ካብ ማዕድን ንላዕሊ ምተጠልበ ኢልካ? ኤክስፖርት ዝግበር ነይሩ እንተዝኸውን ማዕድን ሓንቲ ዋጋ ኣይምሃለዎን እያ። ኣወለን እዚ ምኹዓት ኣየድልየካ ዋላ ምቅማም ኣየድልየካ። ናይ ባዕሉ ንጥዕና ዝሰማማዕ ናይ ተፈጥሮ ጸጋ እዩ። ኣበይ እምበር ወላሂ ዓድና ባጤራ ባጤራ። እስማዒል ዓርከይ፣ ካብዛ ወጻኢ በጺሕካ ካብ ትመጽእ ብዙሕ ነገራት ንኸተመዛዝን ኣኽኢላትካ እያ። ግርማይ፣ ጸጋኻ ንኸተስተማቕር እኮ ክትርኢ ኣለካ። እወ፣ ነቲ ናትካ እስኻ እንድሕር ዘይትፈልጥ ኮንካ፣ ነቲ ኣብ ኢድካ ዘሎ እውን ኣይትፈልጦን ኢኻ። ኣብ ኢድካ ዘሎ ወርቂ ዳርጋ ጨርቂ ከም ዝበሃል። ጽቡቕ ኣለኻ። ልክዕ ከምዛ ዝበልካያ፣ ኣብ ኢድካ ዘሎ ወርቂ ዳርጋ ጨርቂ። ኣነ እንታይ ምበልኩ መስለካ? ኤክስፖርት ዝኸውን ነይሩ እንተዝኸውን፣ ካልኦት ዘይረኸብኦ ፈጺሙ ዘይብለን ካሊእ ነይሩ፣ ካሊእ ነይሩ፣ ካሊእ ኣሎ። ካብዚ ኩነታት ኣየርና ንላዕሊ፣ እዚ እኮ መዘና የብሉን ግርማይ። እንታይ ካብ ኩነታት ኣየርና ንላዕሊ ዝተዓጻጸፍ እምበር፣ ዝተዓጻጸፍ። ኦ! ስማዕ ዞልያ፣ እንታይ ትብለና? በል እስከ በል ሕራይ ንገረና። ዋ፣ እንታይ ንገረና? ፍለጥዎ እምበሪ፣ ከመይ ገይሩ እዚ ንዓኻትኩም ጠፋእኩም? ካብ ማዕድናት ድዩ? እንታይ ካብ ማዕድናት? ካብ ማዕድናት ንላዕሊ እንዳበልናካ፣ ማዕድናት ደኣ ንሰደድ ይኸይድ እንድዩ። እዚ እኮ ኤክስፖርት ዝኸውን ነይሩ እንተዝኸውን እኮ ኢና ንብል ዘለና። እሞ እንታይ ደኣ ኮይኑ ወደይ? ምናልባት ኣነ እንታይ ምበልኩ መስለኩም? ኣብሽር መምህር። ኣብዚ ሃገርና ኣዝዩ ብዙሕ ክዕቀብ ዘለዎ፣ ካልኦት ሕብረተሰባት ዓለም ዝኸሰርኦ ዘኹርዕ ባህልን ያታን እዩ ዘለና። ተዓወት፣ ተዓወት መምህር ኢኻ። ከመይ ጌርካ ሓሲብካዮ እዚ ሓሳብ እዚ? ከምዚ ዝበልካዮ፣ እዚ ኣብዚ ሕብረተሰብና ዘሎ ጽቡቕ ባህሊ ኣብ ካልእ የለን። ዝከባበር፣ ዝተሓላለ፣ ዝተሓጋገዝ ህዝቢ፣ ግርማይ። እወ፣ እዚ ትብልዎ ዘለኹም ጽቡቕ እንድዩ፣ ግን ኩሉ ሕብረተሰብ ነናቱ ናይ ገዛእ ርእሱ ዘኽይዶን ዘማዕብሎን ዘኹርዖን ናይ ገዛእ ርእሱ ባህልን ልምድን ኣሎ። ከምዚ ናትና የለን ያኺ። እንታይ ትብል ኣለኻ ግርማ? ንሽማግለታት ወለዶም ቁሊሕ ዘይብሉ ሕብረተሰባት እኮ እዮም ዝህልዉ። ኢላ ብዛዕባ ነፍሶም ተዘይኮይኑ፣ ብዛዕባ ሓዎም፣ ሓፍቶም፣ ወደቆም ዘይሓስቡ እንታይ ባህሊ ኣለዎም ክትብሎም ትኽእል እዚኦም? መቸም ንሓደ ባህሊ ካብቲ ሓደ ይበልጽ እዩ ክትብሎ ዘጸግም እኳ እንተኾነ፣ ናና ግን ማህበራዊ ክብሪ ዘለዎ ዘሕብንን ዘኹርዕን ባህሊ እዩ ዘለና። እወ፣ ግን ኣነ እዚ እቲ ሓተኩም ዘለኹ ሕቶ መልሱ ንሱ ይኮነን። ኦሆ፣ ግርማይ ሓይልካና እኮ ኣዋጢርካና እምበር፣ ካብዛ መምህር ዝብላ ዘሎ ንላዕሊ እንታይ ክንብላ እዩ? እንታይ ኮንኩም ኢኹም ግን ነዚ ክትምልሱ ዘይትኽእሉ? ከመይ ጌርኩም ነዚ ክትምልሱ ዘይትኽእሉ እምባ ኣይትበል። እብለካ እምበር እስማዒል፣ እዚ እኮ ናይ ሓባር ጸጋ እኳ እዩ። ጸጋ ተበሉ እኳ ዓቢ ጸጋ። ኦ፣ በል ተደረር ግርማ ዓርኪ፣ ተደረር። በስ፣ እንታይ ደኣ፣ ተደረር እምበር እንታይ ደኣ። ዓውቂ ተደረር። እይ መምህር። ተደረር፣ ተደረር። እወ፣ ከምዚ ዝበልኩሞ እንድዩ፣ ምሳኻ ዘሎ ወርቂ ዳርጋ ጨርቂ። ኤክስፖርት ዝኸውን ነይሩ እንተዝኸውን፣ ክንደይ ዘይብለን ሃገራት እዚ ናህና ጫምጫም ምበልኦ ነይረን ዝበልኩኹም። እንታይ? እሞ ሕራይ እባ ንገረና። እዚ ነስተማቕሮ ዘለና ሰላም። ኣላ፣ ኣላ። ካብዚ ንላዕሊ እንታይ ኣሎ? ኣላ። ያ ግርማይ፣ እንታይ ዝበልካዮ? ወሰደ። ኣብ ኢድካ ዘሎ ወርቂ። ንሕና ኸኣ ዘቢድና ዘሎ ሰላም፣ ኩሉ ዓለም እያ ዘሎ ኮይኑ ተሰሚዕና። ገጅፍ ባኒ ብዘይ ሰላም እንታይ ይዓብሰና? ናይ ብሓቂ፣ ናይ ብሓቂ። መዘናን መወዳድርትን ዘይብሉ እዩ እዚ። እሞ ኣነ እኮ ሲ ነዚ ሲ ከመይ ጌርኩም ከይሓሰብኩሞ ጸኒሕኩም እኮ እዩ ዝገርመኒ። ኣብ ኢድካ ዘሎ ወርቂ ዳርጋ ጨርቂ እኮ ተባሂሉ እዩ፣ ግርማይ። በል እስማዒል ዓርከይ፣ ነዚ ጸጋ እዚ ገዲፍካ ኢኻ ኬድካ ኔርካ፣ እሞ ኸኣ ኣብዚ ዕድመ እዚ። ወላሂ ኸልእ፣ እዚ ኣይተልዕልና። ምስ መራሕናን ምስ ሰየምናን ያ ጀማዓተል ኬር። ኖ፣ ኖ፣ ኖ። ኣይትጋገዩ፣ ኣይትጋገዩ። ስደት ኣብ ዝኾነ ዕድመ ተመራጺ ኣይኮነን። ዋላ ኣብ ንእስነትካ ከማን። ያኸ ንዓይ ሓንቲ ዘኸየደትኒ ምኽንያት ነዞም ደቀይ መጽለሊት ትኾኖም ገዛ ክገብረሎም በስ። እንታይ ገዛ ከተውርሶም? እንታይ ደኣ እሞ? ይትረፍ ንገዛ ዝኸውን ክንሰርሕ፣ ኣብኡ ከይድና ናብ ለማኖ ምቕያርና ይቀልል። ኣታ ሕጂ ዋላ ሓንቲ ክገብረካ ኣይክእልን እየ፣ ርሕቕ ኢለ ስለ ዘለኹ፣ ዳሕራይ ምስ መጻኹ ንውድእ። ባቃ፣ ባቃ። ንስኻትኩም ደሓን ብዝጥዕመኩም ዶ ግበሩ፣ ዳሕራይ ምስ መጻኹ ባዕለይ ክስታይ ክገብረልካ እየ። ሕራይ፣ ሕራይ። እማላይ። ወላሂ ወጻኢ ከምዚ ምዃኑ ነይሩ ተዝፈልጥ ካብዛ ገዛይ ጠንቀስ ኢለ እዩ። ኦ፣ ተወልደ። ኣህለን ወሳህለን፣ ኣህለን ወሳህለን ተወልደ። كيف الحال؟ ተወልደ። ንዓ በዚያ ኮፍ በል። ከመይ? ንዓ በዚያ። በዚያ ኮፍ። እንታይ ደኣ ደንጒኻ? ናይ ደሓን? እንታይ ክድሕን ኣታ መምህር? ቧዕ! ዘይሓሰብክዎ ሽግር ረኺበ ምሉእ መዓልቲ ኮለል ክብል እንድየ ውዒለ። ዋ፣ ይህ እንታይ ተረኽበ? ስቕ ኢልካ እየ በቃ ጃሃይለካ ብላሽ ዝኾኑ ፍጥረት። ተወልደ እንታይ ኮይንካ? ኣሻቒልካና እኮ። ኣንታ እቲ ወደይ እንድዩ ኣሕሪቑኒ። ንሕና ንዕኦም ክንብል ለይትን መዓልትን ገልጠምጠም ንብል፣ ንሳቶም ከኣ ብላሽ ዝኾኑ ፊዕ ፊዕ ክብሉ። ዋዕ! እሞ እንታይ ኮይኑ፣ እንታይ እዮም ገይሮም እባ ንገረና? ተወልደ ብዙሕ ኣይትሕረቕ፣ ህድእ በል። ደሓር ከ እንቋዕ ካልእ ኣይኮነ እምበረ፣ ብውላድካስ ደሓን። እንታይ ክድሕን ኣታ እስማዒል? ካብ ውላድካ ዘይተጸበኻዮ ነገር ክትረክብ ከለኻ እምበር ዝያዳ ትጉህን ትሓርቕን። ንመን ክንብል ኢና ንሕና ለይትን መዓልትን ከየዕረፍና ላዕልን ታሕትን ንብል ዘለና? ንዕኦም ክሓይሽ መጻኢኦም ከነጣጥሓሎም ኢልና ዶ ኣይኮናን? ያኸ ተወልደ ደም ስኒ ካብ ጡብ ትብሎ ትውሕጦ በዛ። ግን ከኣ ሓቅኻ ወይ ተጋጊኻ ከይንብለካ እቲ ዝገበርዎ ይነገርካና። እዋ ኣነ እውን ከምኡ እየ ዝብል ዘለኹ። ኮንቱ እዮም እዚኦም በጃኻ ኢለካ። ትማሊ ምሸት ብድሕረይ ንዓይ ከይነገረ ማኪና ሒዙ ወጽእ። ኣሃ። እዋ፣ መምርሒ ፍቓድ ከውጽእ ድዩ? እንታይ ከውጽእ እያ ኸዚ ትንፋስ ትውጻእ? ኣድዩ። ኣዑዙ ቢላህ። መምርሒ ፍቓድ ከይሓዘ ማኪና ሒዙ ወጺኡ? እንታይ ድዩ ደኣ ንዓይ መዓንጣ ከብደይ ዝቐርጸኒ ዘሎ? እሞ ኸኣ ኣኽረቱ እንታይ ኮነ? ብሰላም ዶ መጺኡ? ኣንታ እንታይ ብሰላም እንተዝምለሱ ደኣ እንታይ ከም ዘሕርቓኒ እንታ እስማዒል ዓርከይ? ምስ ከምኡ ዝኣመሰሉ ሰባት፣ ብላሽ ዝኾኑ ሰትዩ፣ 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 ገፊጦም፣ ገፊጦም። ተጋጭዮም ኣታ። በስመ ኣብ። ዋ! ኣይትብል ኣንታ። ህይወቶም ከድሓን ድዮም? ኣንታ ባዕሎም ፈልጡ ደራቢ። ዋ! ከምኡ እባ ኣይትበል። ህይወት እኮ እዩ እቲ ዘይትካእ ነገር። ሓቁ እዩ ወላሂ። ህይወት መተካእታ የብላን፣ እንቋዕ ጥራይ ረቢ ውጽኦም። ዘረባ ወለዱ ዘይሰምዕ ውላድ እንታይ ይዓብስ? ብኻ እባ ጠፊኦም። ከምኡ እባ ኣይትበል። ከምኡ ኣይትበል። ኣላ፣ ከምኡ ኣይትበል። ንኣሽቱ እንድዮም። እዚኦም መዓት ፍንጭርዒ ክብሉ ውዕሉ፣ ንሕና ኸ ክንዲ እዚኦም ከለና ክንደይ ቁም ነገር ንሰርሕን ንሓስብን ኔርና። ሽዑ ብቲ ዕድመ እቲ ዘንበርናዮ መሰረት እዩ ኸኣ እዚ ክሳብ ሕጂ። ያኸ ተወልደ፣ ንስኻ ትሪኦን ትረኣዮን ኣይነበረካን። ክሓልፈልካ ኢልካ ብጽፍርኻ ፋሕተርተር ትብል ኔርካ። እዚኦም ላኪን ንስኻ ፋሕተርተር ኢልካ ዘምጻኻሎም ኣለዉ። ካብ ኣጋዚኦም ገንዘብ፣ ካብ ኣጋዚኦም ገንዘብ ርሂጽካን ጽዒርካን ከም ዝመጽእ ኣይፈልጡን እዮም ብዛቱ ያኸ። ንሱ እንድዩ ደኣ መዓንጣ ከብደይ ዝቐርጸኒ ዘሕመኒ ዘሎ። ካልእ ደኣ እንታይ ኣሎ ድዩ ካብኡ ንላዕሊ ዘጉሂ? ስማዕ እሞ ተወልደ፣ ብዓቢኡ እንቋዕ ነብሶም መሓሮም፣ እንቋዕ ደሓን ኮኑ። ኣነ ግን ሓንቲ ሕቶ ክሓተካ። እንታይ ኢኻ ትሓተና ኣታ መምህር? ንደቅኻሲ እንታይ ኢኻ ክተውርሶም ትደሊ ወይ ትሓስብ? ወይ እዚ መምህር፣ እንታይ ሕቶ ኢኻ ትሓተኒ ዘለኻ? ወይ ደኣ ከምዚ ንብሎ ዘለና ብላሻት ኮይኖም እምበር፣ ንመን ኢና ንደክም ለይትን መዓልትን ንጽዕር ዘለና? በዚ ገዲፈ በዚ ዝጽዕር ዘለኹ? ንመን ድየ ለይትን መዓልትን ዝደክምን ዝጽዕር ዘለኹ? በዚ ገዲፈ በዚ እንድየ ዝሰርሕ ዘለኹ። ከመይ ዝበለ ገዛ ሰሪሐሎም ኣለኹ። ይመስገን ኣምላኽ ከኣ ጻዕረይን ረሃጸይን ተመሲሉለይ ከኣ ክልቲኡ ትካል ኣሎ። ንመን ድዩ ግዲ እዚ? ንዖም ዶ ኣይኮነን? ስለዚ ሲ እቲ ንስኻ ከተውርሶም ትደልስ እዚ እዩ ማለት እዩ። ዋይ እዚ መምህር ወላዲ ደኣ እሞ ካብዚ ንላዕሊ እንታይ ዶ ገብር እዩ? እዚ እውን እኮ እቲ ንፉዕ ወላዲ እዩ ዝገብሮ እምበር ማንም ወላዲ ዝገብሮ ኣይኮነን። እ? ያኸ ረቢ ሓገዘና እምበር ከምዚ ናትካ ከነጥሪ፣ እ? ንደቅና ክንብል ደገ ከይድና ላኪን ኣይሰለጠናን ማዕለሽ። ትጋገዩ ኣለኹም ኣቱም ሰባት። ወላዲ ንውላዱ ገዛን ንብረትን ጥራይ ድዩ ከውርሶ ዘለዎ? ግርማይ፣ ኣቦኻ ርገም፣ ኣቦኻ መርቕ። ኣቦኻ የጽንሓልካ ጽቡቕ። ንሕና ንስኻ ኸኣ ንደቅኻ ተጽንሓሎም። እሞ ንስኻ እንድሕር ገዛ ኣጽኒሕካሎም፣ ንሳቶም ከ እንታይ ክሰርሑ እዮም? ወላዲ ገዛ ንብረትን ጥራይ ኣይኮነን ከውርስ ዘለዎ፣ ብዙሕ ነገር ከውርሶ ዝኽእል ነገራት ኣለዎ። የስ። እንታይ? ንኣብነት? እዋ ብዙሕ ነገራት እንዲ ከውርሶ ዘለዎ። እሞ ካብቲ ብዙሕ እስከ ሓንቲ ተዛረብ። ስምዑኒ፣ ካብ ዓሳ ዝቡኻ ኣጋፍፋ ዓሳ ተዝምህሩኻ ዝበሃል ኣዘራርባ ከም ዘሎ ትፈልጡ እንዲኹም? እወ። ስለዚ ወላዲ ንብረትን ሃብትን ካብ ዝምህረካ፣ እቲ ንብረትን ሃብትን ከመይ ጌርካ ከም ተጥርዮ ንዘለኣለም ዝኸውን ትምህርቲ ክምህረካ እዩ እቲ ዝሓሸ። ጻዕሪ፣ ስራሕ፣ ትምህርቲ፣ ስነ ስርዓት፣ ጥበብ፣ ፍቕሪ፣ እዚ ክምህር ዘለዎ እቲ ንፉዕ ወላዲ። ጨብጦ፣ ጨብጦ ግርማይ። እወ። እወ። ሰምዑ ኣለኹም? እዚ እቲ ዝዓበየ ውርሻ ናይ ወላዲ። እዚኣ እያ። እቲ ገዛ ትገድፈሎም መባእሲኦም ክኸውን ይኽእል። እቲ ትገድፈሎም ትካል እውን መልመሲኦም ክኸውን ተኽእሎ ኣሎ። ሓደ ወላዲ ንደቁ ትምህርቲ እዩ ከውርሶም ዘለዎ። ሰሪሕካ ከም ዝንበርን ከም ዝጥረን ከስርጸሎም እዩ ዘለዎ። እሩም ጠባይ፣ ባህርን ስነ ምግባርን እዩ እቲ እንዳሻዕ እንዳተኾልዐን እንዳሰሰነን ዝነብር ውርሻ። ተወልደ፣ እስማዒል። ወላሂ ግርማይ፣ ረቲዕካና በስ። ብወገነይ ኢደይ ይህበይ። በስ። ኣነ እውን ናብኡ ገጸ ኢደይ ከይሃብኩ ኣይተርፍን እየ። ምኽንያቱ እንታይ ጽቡቕ እሞ ረኺበ? ንኾንቱ ጎይና። ንኾንቱ ንብላሽ፣ ብላሽ ደኺምና። እ? ኮንቱ ጻማከ ኤሳው ኢሎሞ። ማዕለሽ። ናይ ብሓቂ። ተወልዲኖ ያ።